ሰላም ተኸታተልቲ ቻነልና ክሊኒክ ዕግበት ከም የለኹም ልምዓንትውን ከም ትልሙድ ንዓኹም የምህርዩ ኢለስ ሓሰብክዎ መደብ ሒዘልኩም መጽእ የለኹ ኣብ ናይ ልምዓንቲ መደበይ ካብ ተኸታተልቲ ቻነልና ዝመጹ ኣገደስቲ ሕቶታት መልሲ ክንህበሎም ኢና እዞም ቀጺለ መልሲ ዝህበሎም ሕቶታት ብፍላይ ንቐልጢፍኩም ትውድኡ ተኸታተልተይ መሃራይ ዝኾነ መደብ ስለ ዝኾነ ፈለማ ነዚ መደብ ላይክ ብምግባር ጀምርዎ ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ ናይ ጥዕና ናይ ፍቕርን ሓዳርን ኢንፎርሜሽን ትረኽቡሉ ቻነል ስድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ጻንሒት እቲ ቀዳማይ ንሪኦ ሕቶ ሰለስተ ሕቶታት ብሓደ ዝሓዘ እዩ እዚ ድማ ስንፈተ ወሲብ ወይ ድማ መትሎ ደው ዘይምባል ጸገም ቀልጢፍካ ናይ ምፍሳስ ጸገም ከምኡውን መትሎ መርጎዲ ቋሚ ዝኾነ መፍትሒ ኣሎ ዶ ዝብል እዩ ነዚ መልሱ እወውን ኣይኮነን እውን ዝብል መልሲ እዩ ፈለማ ኣብ ሕክምና ክልተ ቃላት ኣለዉ ኪውር ከምኡውን ትሪትመንት ዝበሃሉ እዮም ተቐዳማይ ኪውር ንብሎ ንኣብነት ሓደ ሰብ ዓሶ እንተተታሒዙ ናይ ዓሶ መድሓኒት እንተተዋሂብዎ ደጊሙ ዓሶ እንተዘይተታሒዙ እዚ ሰብዚ ሓዊ ይበሃል መድሓኒት ድሕሪ ምውሳዱ ሓዊ ንብሎ ትሪትመንት ዝበሃል ድማ ክሕከም ይኽእል ግና እዚ ሰብዚ ብናይ ባዕሉ ጻዕሪ ብዝተፈላለዩ ቴክኒካት ክሕክመውን እንተዘይሞክሩ ብዘይ መድሓኒት ብዘይ ሕክምና ዘይጠፍኡ ሕማማት ኣለዉ ንኣብነት ሽኮርያ ዝኣመሰሉ ክሮኒክ ኢልነሳት ሕክምና ይወሃቦም ግና መሊኦም ክጠፍኡ ዝኽእሉ ኣይኮኑን ሓደ ሰብ መድሓኒት ስለዝወስደ ጥራሕ ጠፊኡሉ ተገላጊሉ ክበሃል ኣይኽእልን ስንፈተ ወሲብ እውን ምስ ዝተመሳሳለ እዩ ማለት እውን መትለኹም ንጾታዊ ርክብ ዘይለዓል እንተኾይኑ ቀልጢፍኩም ተፍስሱ እንተኾይንኩም ግና ብሓደ መልዕሊታት ዝመጹ እንተኾይኖም ክጠፍኡ ይኽእሉ እዮም ንኣብነት ብስትረስ ወይ ድማ ጭንቀት ዝመጸ እንተኾይኑ ዝጸገምኩም ብምጭናቕ ዝመጸ ናይ ጾታዊ ርክብ ጸገም እንተኾይኑ ብሳይኮቴራፒ ክጠፍእ ይኽእል እዩ ንኣብነት ካብ ሰለስተ ወዳት እቲ ሓደ ብዝጸገም ዝተጠቕዐዩ ግና እዚ ሰብ እዚ ብሕክምና ተሓኪሙ ዝተፈላለዩ ቴክኒካት ተጠቒሙ ነዚ ጸገም ከጥፍኦ ይኽእል እዩ ግና ብስትረስ ወይ ድማ ምጭንናቕ ዝተለዓለ እንተኾይኑ እዩ ሓደ ደቂ ተባዕትዮ ትሕቲ 1 ደቂቕ ማለት እውን ኣብ 10-15 ሰከንድታት ዝውድኡ ኣለዉ ነዚኦም ናይ መድሓኒት ሕክምና የድልዮም እዩ ኣብ ሓዲኦም ናይ ዘይምውላድ ጸገም ከጋጥሞም ይኽእል በዚ ድማ ብዙሓት ሓዳራት ይፈርሱ ኣለዉ ስለዚ ርክብ ከይፈጸምኩም ተፍስሱ እንተኾይንኩም መትለኹም ዓቕሚ ስለዘይህልዎ ክትወልዱ እውን ክትጽገሙ ትኽእሉ ኢኹም ኣብዚ ግዜ ሕክምና የድልየኩም እዩ ድሕሪ ሕክምና ግና መሊኡ ክጠፍእ ኣይኽእልን ግና ባዕልኹም ምስ ናይ መድሓኒታት ሓገዝ ተወሳኺ ቴክኒካት ኣብ ዝተፈላለዩ መደባተይ ዝሕብረልኩም ቴክኒካት ተጠቒምኩም ጻንሒትኩም ክተውስኹ ትኽእሉ ኢኹም ንኣብነት ስታርት ስቶፕ ቴክኒክ ንብሎ ኬግል ኤክሰርሳይዝ ከምኡውን ኣመጋግባኹም ኣመዓራሪኹም ጻንሒትኩም ክተውስኹ ትኽእሉ ኢኹም ግና እዚ ናይ ጾታዊ ርክብ ጸገምኩም ብስትረስ ብምጭንናቕ ዝመጽ እንተኾይኑ ሙሉእ ንሙሉእ ክጠፍእ ይኽእል እዩ ስለዝኾነ ስንፈተ ወሲብ መትሎ ደው ዘይምባል ቀልጢፍካ ናይ ምፍሳስ ጸገም ከከም ዓይነቱ ዝድሕን እውን ኣሎ ዘይድሕን እውን ኣሎ ማለት እዩ ግና ክሕከም ዝኽእል ብሕክምና ብዝተፈላለዩ ቴክኒካት ተጠቒምኩም ሕክምና ተወሲኽዎ ጻንሒትኩም ክተውስኽዎ ትኽእሉ ኢኹም ስለዚ እስካብ ሕዚ እዚ መርጎዲ እዩ ዘላቒ ጸገም መጥፍኢ ተባሂሉ ዝተወሃበ መድሓኒት የለን እቲ ካሊእ ዘልዕሎ ሕቶ መትሎ መግዘፍ መድሓኒት ኣሎ ዶ ዝብል እዩ መትሎ ኣብ 16 ዓመት ከባቢ ዕብየቱ ደው የብል ኣብ 18 ሙሉእ ንሙሉእ ደው የብል እዩ መትሎ ልክዕ ከም ቁመት ሰብ ንውሓት መትሎ እውን ካብ ሰብ ናብ ሰብ ዝተፈላለየ እዩ 9-10 ሴንቲሜትር ኖርማል እዩ እስካብ 16-18 ሴንቲሜትር እውን ክበጽሕ ይኽእል እዩ ልክዕ ከም ቁመት ሰብ ሓጺር ማእኸላይ ነዊሕ ዝበሃል መትሎ እውን ካብ ሰብ ናብ ሰብ ይፈላለ እዩ ብጣዕሚ ንእሽተይ እንተኾይኑ ማይክሮ መትሎ ይበሃል ናይ ሆርሞን ምርመራ ተገይሩሉ ሆርሞን ተዋሂብዎ ክነውሕ ይኽእል እዩ ብፍላይ ህፃናት እንተኾይኖም እዩ ዓበይቲ ምስ ኮኑ ግና ናይ ሆርሞን ጸገም እንተሃልይዎም ሆርሞን ይወሃቦም ግና መትሎ ክዓቢ እውን ዘይክዓቢ እውን ይኽእል እዩ ብተወሳኺ ማይክሮ መትሎ እንተኾይኑ ከምኡውን ከጥንስ እንተተጸጊሙ ብመጥባሕቲ ክዕብይሉ ይፍትኑ እዮም ግና ኣብዚ ሓደ ተባዕትዮ ኖርማል ናይ መትሎ ሳይዝ ሒዝኩም ትጭነቑ ኢኹም ናይ ካሊእ ወዲ መትሎ ርኢኹም ወይ ድማ ኣብ ናይ ጾታዊ ርክብ ቪድዮታት ትርእይዎም ገዘፍቲ መትሎታት ርኢኹም ክትጨናነቑ ትኽእሉ ኢኹም በዚ ድማ ናተይ ንእሽተ እዩ ኢልኩም ትሻቐሉ እዚ ጭንቀት ቀልጢፍኩም ክትውድኡ ይገብረኩም ብባዕልኩም ኮንፊደንስ ኣይህልወኩምን እዚ ድማ ኣብ ናይ ጾታዊ ርክብ ህይወትኩም ከቢድ ሳዕቤን የብጽሕ
ሓደ ግዜ እዚ ሻቅሎት ብዝተደጋገመ ቁፅሪ መትሎ ድሕሪ ግዜ ቀልጢፉ ካብ ምፍሳስ ሓሊፉ መትሎ ንፆታዊ ርክብ ዘይክልዓል ደው ዘይክብል ይኽእል እዩ። ኣብ ኣብዝሓ ሰብ ግና ማይክሮ መትሎ ናይ ምህላው ዕድሉ ብጣዕሚ ንእሽቶ እዩ። ንኣብነት ካብ 1000 ወዲ እቲ ሓደ ሰብ ጥራሕ እዩ ማይክሮ መትሎ ክህልዎ ዝኽእል። ሓደ መጽናዕቲ ተገይሩ ነይሩ። ብዙሓት ደቂ ተባዕትዮ ኣብዚ መጽናዕቲ ተሳቲፎም ነይሮም። ንሶም ድማ ቁመትኩም ካብ ዝነውሐልኩምን መትልኹም ካብ ዝነውሐልኩምን ዝብል ሕቶ ተሓቲቶም መልሶም ዝገርም እዩ ነይሩ። መትሎይ እንተዝነውሐለይ ዝብል እዩ መልሶም ነይሩ። 55 ሚእታዊ ደቂ ተባዕትዮ ብዛዕባ ሳይዝ መትልኹም ኢንሴኩሪቲ ኣለኩም፣ መትሎይ ንእሽቶ እዩ ዝብል ኣተሓሳስባ ኣለኩም፣ ብቁመት መትልኹም ኮንፊደንስ ፀገም ኣለኩም። ስለዝኾነ ንመትሎ መንውሒ ዝኸውን ኣሎ ዶ ንዝብል ሕቶ ሕዚ እውን መልሱ እወ ከምኡውን ኣይኮነን ዝብል እዩ። ንኣብነት ካብ ዓቐን ንላዕሊ ቀጢን እንተኮይኑ ፋት ትራንስፈር ተገይሩ ንክገዝፍ ይግበር እዩ። ከምቲ ቅድም ኢለ ዝሓበርኩልኩም ድማ ማይክሮ መትሎ እንተሃሊኩም መጥባሕቲ ተገይሩ ከምኡውን ሆርሞን ተዋሂብዎ ክገዝፍ ይግበር። ግና እዚ እውን ንግዚኡ እምበር ቀዋሚ ዝኾነ ኣይኮነን። ግና ክትፈልጥዎ ዘለኩም ካብ 8 ሴንቲሜትር ንላዕሊ ቁመት ዘለዎ መትሎ እንተሒዝኩም ማእኸላይ መትሎ ስለዝኾነ ብኡ ኮንፊደንስ ክስማዕኩም ይግባእ። ብዘለኩም መትሎ ነፍቃሪትኩም ንበዓልቲ ቤትኩም ናብ ጫፍ ዕግበት ክተብፅሕዎን ትኽእሉ ኢኹም። ናይ ደቂ ኣንስትዮ ሴንሲቲቭ ዝኾኑ ክፋላት ብልዕቲ ማለት እውን ንጉድበ ንጂስፓት ብቐሊሉ ብዘለኩም መትሎ ክትነኽእዎ ክትዕግብዎንን ትኽእሉ ኢኹም። በፃብዕቲ ተነኺኡ ክዓግብ ዝኽእል ብልዕቲ ደቂ ኣንስትዮ ብዘለኩም መትሎ ድማ ብቐሊሉ ክዓግብ ዝኽእል እዩ። ስለዝኾነ ብዘለኩም መትሎ ኮንፊደንስ ይሃለኩም፣ ኣይትጨነቁ፣ ስትረስ ኣይሃለኩም። ስትረስ እንተሃልዩ ኣብ ግዜ ፆታዊ ርክብ ቀልጢፍኩም ተፍስሱ ኢኹም። እዚ ፀገም ብተደጋጋሚ ከጋጥመኩም እንተሉ ድማ ማለት እውን ብተደጋጋሚ ቀልጢፍኩም ኣብ ተፍስሱሉ ግዜ ድማ ኮንፊደንስኩም ስለዝወርድ መትልኹም ድሕሪ ግዜ ንፆታዊ ርክብ ከይዳሎ መትልኹም ደው ዘይክብል ይኽእል እዩ። ስለዚ እኹል መትሎ ኣለኩም፣ ኣይትሻቐሉ፣ ስትረስ ኣይሃሉ። ነዚ እንዳበልኩ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩ ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስድሉ ንመደብና ላይክ ሼር ምግባርኩም ከይርሳዕ፣ ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ፣ ናይ ጥዕና፣ ናይ ፍቕርን ናይ ሓዳርን ኢንፎርሜሽን ትረኽብሉ ቻነል ስድራኹኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።